ኣዝዩ ሕጉስ ሰብ ኣብ ዓለም። ብሉጽ ህይወት ውጻእ መዓት ኦስፒች። ጸሓፊ ኤዲ ጃኩም። ትርጉም ብነጋሽ ኣስፍሃ። ተራኺ ዮናስ ሃይለ። መቕድም። ኤዲ ጃኩ ኣብ መበል 100 ዓመት ልደቱ ነዛ ብልጽቲ መጽሓፍ እቲ ኣዝዩ ሕጉስ ሰብ ኣብ ዓለም ገዲፍልና ድሕሪ ሓደ ዓመት ኣብ 2021 ዓሪፉ። ንሱ ኣብ ካልኣይ ኲናት ዓለም ናይቲ ሂትለር ኣብ ልዕሊ ኣይሁዳውያን ዘውረዶ ግፍዕን ዘጽነቶ ህዝብን ርእዩን መከራ ተቐቢሉን። ወለዱ ብእሳት ተቓጺሎም ተኺኾም ክበኑ ርእዩ። ብቓሪት ሬሳታት ተዓብሊኹ ሓብቱን ኩሎም ግዳያትን ህይወት ዘለዎም ሬሳ ተቐይሮም ተመልኪቱ። ብጾቱ ብጥሜት ክለሓሱ፣ ብጥይት ክምልዓሱ፣ ህይወቶም ባዕላቶም ከሕልፉ ኣብ ጎድኖም ነይሩ። ኤዲ ኣብቲ ድቕድቕ ጸልማት ሬሳ ተተርኢሱ ደቂሱ፣ ብርሃን ዝርእየሉ መዓልቲ ከም ዘሎ ሓሊሙ። ብስሚ ተመሪዙ ሞተን። ኣብ ኣፍ ደገ ቀታሊት ክፍሊ ጋዝ ሰለስተ ሳብ ብተኣምር ወጺኡ። ንሱ በቲ ክምህ ዘይብል ጽንዓቱ መከራ ተጻዊሩ፣ ብረቂቕ ብልሓቱ ድማ ካብ መቑሕ ክወጽእ ፈቲኑ። ተወጊኡ ኣብ በረኻ ሓዲሩ። ኤዲ ንፍቕሪ ስድራ ቤትን ምሕዝነትን ቀዳምነት ዝሰርዕ ምንባሩ ጠቒሱ፣ ልግስን ኣገዳስነትን ትምህርቲ ካብ ወላዲኡ ከም ዝተማሃሮ ኣዘንትዩ። ብዘይካዚ ትምህርቲ መድሕን ህይወት ከም ዝኾነን በዚ ድማ ነቦኡ ዓቢ ክብሪ ከም ዝህብን ገሊጹ። ኤዲ ኣብ ተመክሮኡ ክሕደትን እምነትን፣ ሕያውነትን ክፍኣትን ጎድኒ ጎኒ ርእይዋን። እቲ ዝያዳ ሚዛን ዝህቦ ግን ነቲ ሰናይ ተግባር ምዃኑን ንገበርቲ እከይ እንተላይ ነቲ ህልቂት ዝፈጸመ ሂትለር እውን ኣይጸልኦን እየ፣ እቕረ ግን ኣይብለሉን እየ ምባሉ ማዕረ ክንደይ በዓል ሰፊሕ ኣእምሮ ምንባሩ ዘመልክት ዓቢ ትምህርቲ ሂቡና ሓሊፉ። ህይወት ከቢድ እዩ፣ ግንከ ብዝተኻእለ ሕጉስ ክትኸውን ጽዓር ይብል ኤዲ። ኣብ ጀርመን ብውሕድ ደረጃ ዝጀመረ ጎነጽ ኣንጻር ኣይሁዳውያን፣ እቶም ጀርመናውያን ብኣጋ ዓገብ እንተ ዝብሉ፣ እዚ 6 ሚልዮን ኣይሁዳውያን ዘህለቐ ፍጻሜ ሆሎኮስት ምተገትአ ዝብል እምነት ነበሮ። ስለዚ ድማ ሰባት ክፉእ እናረኣዩ ከጽቅጡ የብሎምን ብምባል ተመክሮኡ ኣካፊሉ። ኣነ ዘካፍለኩም ተስፋይ እምበር ቃንዛይ ኣይኮነን ብምባል ድማ ሕርቃን ፍርሂ ይወልድ፣ ፍርሂ ድማ ጽልኢ፣ ጽልኢ ሞት የስዕብ ብምባል ወዲ ሰብ ካብ ቂምን ቅርሕንትን ወጺኡ ንሰላምን ብልጽግናን ክሰርሕ ተማሕጺኑ። ኤዲ ትምኒትን ተስፍኡን ሰሚሩሉ ኣብ ስራሕ ዕዉት ኮይኑ ምዉቕ ሓዳር መስሪቱ ደቂ ደቂ ደቁ ርእዩ ኣብ ትሕቲ ቁልፉ ዝነበረ ሰነድ ንመጻኢ ወለዶታት መምሃሪ ዘርጊሑ ሓሊፉ። ነጋሽ ኣስፍሃ፣ ኦስሎ፣ መስከረም 2023። ንመጻኢ ወለዶታት፣ ድሕረይ ኣይትስዓብ፣ ክመርሕ ኣይክእልን ከይከውን፣ ቀቅድመይ ኣይትሰጉም፣ ክስዕብ ኣይክእልን ከይከውን፣ ማዕረይ ጥራይ ሰጉም፣ መሓዙት ክንኸውን። ዘይፍሉጥ ሰብ። ምዕራፍ 1። ኣብ 1920 ሌይፕዚግ ኣብ ዝተባህለ ከተማ ተወሊደ። ኣብ ምብራቕ ጀርመን። ስመይ ኣብርሃም ሳልሞን ጃኩፒጅ እዩ። እንተኾነ መሓዙተይ ብኣሕጽሮተ ኣዲ ይብሉኒ። ብእንግሊዝኛ ሽመይ ኢዲ ይድመጽ። ስለዚ ኢዲ ደኣ በለኒ ዝዓርከይ። ፍቑራት ዓቢ ስድራ ቤት ነበርና። ኣቦይ ኢሲዶር ኣርባዕተ ኣሕዋትን ሰለስተ ኣሓትን ነበርዎ። ኣደይ ሊና ድማ ሓንቲ ካብተን 13 ኣሕዋታ እያ። ሕሰቦ እሞ፣ ሓይሊ ዓባየይ ነዞም ኩሎም ቆልዑ ከተዕቢ። ንሳ ኣብ ቀዳማይ ኲናት ዓለም ህይወቱ ንጀርመን ዝሰውአ ኣይሁዳዊ ሓደ ወዳ ስኢና። ብዘይካዚ በዓል ቤታ ንዓይ ኣባሓጎይ ኣብ ሰራዊት ካህን ዝነበረ ካብ ኲናት ኣይተመልሰን። ኣቦይ ካብ ፖላንድ ተሰዲዱ ኣብ ጀርመን ዝሰፈረ ሕቡን ዜጋ ጀርመን ነበረ። ፈለማ ኣብ መካኒካዊ ምህንድስና ጸሓፍቲ መካይን ንዘፍሪ ረሚንግቶን ኣብ ዝተባህለ ፋብሪካ ከም ጀማሪ ኮይኑ ክሰርሕ ካብ ፖላንድ መጸ። ቋንቋ ጀርመን ጽቡቕ ስለ ዝዛረብ ብመርከብ ንግዲ ጀርመን ጉዕዞኡ ናብ ኣሜሪካ ኣቕንዐ። ኣብ ንግዲ ዕዉት ኮነ። እንተኾነ ስድራ ቤቱ ብምንፋቑ ብኻልእ መርከብ ንግዲ ጀርመን ናብ ኤውሮጳ ክምለስ ወሲኑ። ቀዳማይ ኲናት ዓለም ምንባሩ ሽዑ ተታሕዘ። ብናይ ፖላንድ ፓስፖርት ይጓዓዝ ምንባሩ ከም ዘይሕጋዊ ባዕዲ ብጀርመናውያን ተዳጎነ። እንተኾነ መንግስቲ ጀርመን ክኢላ መካኒክ ምዃኑ ስለ ዘለለዮ ካብ ማሕቡስ ኣውጺኡ ንኹናት ዝኸውን ከበድቲ ኣጽዋር ኣብ ዘፍሪ ፋብሪካ ኣብ ሌይፕዚግ ክሰርሕ ኣፍቀደሉ። ኣብዚ ግዜ እዚ ምስ ኣደይ ሊናን ምስ ጀርመንን ፍቕሪ ኣሕዲሩ። ድሕሪ እቲ ኹናት ኣብ ጀርመን ተቐመጠ። ኣብ ሌይፕዚግ ፋብሪካ ኸፊቱ ነደይ ተመርዕዩ ኣይደንጎየን ኣነ ተወለድኩ። ድሕሪ 2 ዓመት ንእሽቶ ሓብተይ ዮሃና ናብ ዓለም መጽያ። ብሓጎስ ተቐበልናያ። ብሓጺር ኣጸዋውዓ ሄኒ ሰመናያ። ኣቦይ ኣብ ልዕሊ ጀርመን ዝነበሮ ሓርበኝነትን ሓበንን ዝነቕነቖ ሓይሊ ኣይነበረን። ንሕና ንነብስና መጀመርያን ካልኣይን ጀርመናውያን ኢና ንቖጽር፣ ብድሕሪኡ ድማ ኣይሁዳውያን። ሃይማኖትና ንዓና ካብ ንፉዓት ዜጋታት ሌይፕዚግ ንላዕሊ ጌርና ኣይቆጸርናዮን። ባህልና ነተግብር፣ ሃይማኖታዊ በዓላትና ንጽምብል ኔርና። እንተኾነ ተኣማንነትናን ፍቕርናን ንጀርመን ነበረ። ካብታ ን800 ዓመታት ማእከል ስነ ጥበብን ባህልን ዝነበረት ሌይፕዚግ ምምጽአይ ሕቡን ነበርኩ። እታ ከተማ ካብ ጥንታውያን ሲምፎኒ ውህደተ ሙዚቃ ዓለም ሓደ ዝኾነት ጉጅለ ሙዚቃ ዝነበራ፣ ንጆሃን ሴባስቲያን ባች፣ ክላራ ሹማን፣ ፊሊክስ መንደልሶን ዘበራበረት፣ ንጸሓፍትን ገጠምትን ፍላስፋታትን ጎት ሊብኒዝን ኒትዚክን ካልኦትን ዘፍረየት እያ። ኣይሁዳውያን ንዘመናት ኣካል ኣፍተልቲ ሕብረተሰብ ሌይፕዚግ ነበሩ። ካብ ማእከላይ ዘመናት ሒዙ እቲ ዓቢ ዕዳጋ ኣብ ክንዲ ቀዳም ኣይሁዳውያን ነጋዶ መታን ክሳተፍዎ ዓርቢ እዩ ዝውዕል። ቀዳም ሳባት ብኣይሁዳውያን በዓል ስለ ዝኾነት ንዓና ስራሕ ክልኩል እዩ። ፍሉጣት ዜጋታትን ኣይሁድን ገበርቲ ሰናይ ንሰናይ ህዝቢ ኣበርክቶ ነበሮም። ማሕበረሰብ ኣይሁድ ኣብ ህንጻ ናይቲ ገለ ካብቲ ኣብ ኤውሮጳ ኣዝዩ ጽቡቕ ቤተ መቕደስ ኣብ ምክትታሉ ብሓላፍነት ሰሪሖም። ስኒት ኣካል ህይወት ነበረ፣ ንቖልዓ ድማ ኣዝዩ ጽቡቕ ህይወት ነበረ። ኣብ ካልኦት መካነ እንስሳ ንላዕሊ ኣብ ዓለም ብምዕቃብን ምርባሕን ኣናብስ ፍሉጥ ዝኾነ መካነ እንስሳን ኣታኽልትን ካብ ቤትና ብእግሪ 5 ደቂቕ ይወስድ። ንንእሽቶ ቆልዓ ከመይ ከም ዘሐጉሶ ትግምቱ ዶ? ኣቦይ ናብ ዝወስደኒ ዝነበረ ኣብ ሓደ ዓመት ክልተ ግዜ ዝካየድ ዓቢ ናይ ንግዲ ምርኢት ነይሩና። እዚ ንግዳዊ ምርኢት ሓደ ካብቲ ንሌይፕዚግ ባህላውያንን ብልጹጋትን ከተማታት ዝገበረ እዩ። እቲ ኣቀማምጣን ኣገዳስን ከም ናይ ንግዲ ከተማ ንሌይፕዚግ ምስ ማእከል ምስፍሕፋሕ ቴክኖሎጂን ሓሳባትን ከም ዝተኣሳሰር ገበራ። ኣብታ ከተማ ብ1409 ዝተመስረተ ዩኒቨርሲቲ ኣብ ጀርመን ብጥንታውነቱ ኣብ ካልኣይ ደረጃ ዝስራዕ ዩኒቨርሲቲ እዩ። ኣብ ዓለም ናይ ፈለማ ጋዜጣ ሕትመቱ ኣብ 1650 ኣብ ሌይፕዚግ ጀመረ። ሌይፕዚግ ናይ ምጽሓፍ ሙዚቃ ኦፕራ ከተማ እያ። ከም ቆልዓ ኣነ ኣካል ናይቲ ኣብ ዓለም ዝነቕሐ፣ ዝያዳ ዝማዕበለ ባህሊ፣ ዝያዳ ዝረቐቐ፣ ብርግጽ ዝያዳ ዝተማህረ ሕብረተሰብ ገይረ እኣምን ነበርኩ። ክንደየናይ ጉጉይ ነበርኩ። ብውልቀይ ኣዝየ ሃይማኖተኛ እኳ እንተዘይነበርኩ፣ ቤት መቕደስ ብስሩዕ ንኸይድ ነበርና። መግቢ ነዳሉ። ኣደይ ኩሉ ብባህላዊ መንገዲ ክትፍጽም ትደሊ። ነዲኣ ነታ ምሳና እትነብር ኣዝያ ሃይማኖተኛ ዓባየይ ከተሐጉስ ኮሸር መግቢ ነዳሉ ነበርና። ወርትግ ዓርቢ ምሸት ንሰባት በዓል ኣብ ድራር ንእከብ። ጸሎት ኣብጺሕና ብዓባየይ ዝተኸሸነ ባህላዊ መግቢ ብፍስሃ ንምገብ። ብገዘፍቲ ኣዕጻው ኣብ እቶን እተዳልዎ መግቢ ንቤትና እውን የሞቖ። እቲ ብጥበብ እተሃንጸ መትረባት በቲ ገዛ ዝሓልፍ ሙቐት ይዕቅቦ። ትኪ ድማ ብዘተኣማምን መንገዲ ናብ ግዳም ይወጽእ። ኣብ ደገ ኸርዲድና ክንመጽእ እንከሎና መታን ክንመውቕ ኣብ ጥቓ እቲ እቶን ኣብ ዝነበረ ጉዝጓዝ ኮፍ መበሊ ንቕመጥ። ኣብ እዋን ቀዝሒ ምሸት ኣብ ሕቑፈይ ዝዕኹለል ንእሽቶ ጃንሁን ዝዓይነቱ ሉሉ ዝስሙ ኩርኩር ነይሩኒ። ከመይ ተባሃጊ ነበረ እቲ ዝሓለፈ ምሸታት። ኣቦይ ንዓና ክናቢ ኣበርቲዑ ይሰርሕ ምንባሩ ናብራና ምቹእ ነበረ። እንተኾነ ንሱ ኣብ ህይወት ካብ ነገራዊ ሃብቲ ንላዕሊ ከም ዘሎ ከም ዝርድኣና ከረጋግጽ ኣዝዩ ኣመና ጥንቁቕ ነበረ። ወትሩ ዓርቢ ኣደይ ኣብ ፍሉይ ኣጋጣሚ እንምገቦ ብሓርጭን እንቋቑሖን ዝተዳወሰ ፍሉይን ምቁርን ሰለስተ ወይ ኣርባዕተ ሕብስቲ ችላ ትስንክት። ኩላትና ስድራ ኣርባዕተ እንከለና ንምንታይ ኢና ክንድዚ ምብዝሑ ሕብስቲ ንስንክት ክብል ወዲ 6 ዓመት ኣብ ዝነበርኩሉ ነቦይ ሓተትክዎ። ንሱ እቲ ዝያዳ ሕብስቲ ነቶም ኣብ ቤት መቕደስ ዘለዉ ኢዶም ዘይመልኣሎም ከም ዝወሃብ ገለጸለይ። ኣቦይ ፈታዊ ስድራ ቤቱን መሓዙትን ነበረ። ጠረጴዛና ተጸቓቒጦም ክእንገድሉ ስለ ዘይከኣል ኣደይ ብሓንሳብ ካብ ሓሙሽተ ሰባት ንላዕሊ ሒዙ ክመጽእ ከም ዘይብሉ ኣረጋጊጻ ትዛረቦ እኳ እንተነበረት፣ ኣቦይ ግና ኩሉ ግዜ መሓዙቱ ንኽድረሩ ናብ ቤትና ሒዝዎም ይመጽእ ነበረ። እንተ ደኣ ዕድለኛ ኾንካ፣ እኹል ገንዘብን ጽቡቕ ቤትን ወኒንካ፣ ነቶም ዘይብሎም ክትሕግዝ ትኽእል ኢኻ ይብለኒ ነበረ። እዚ እዩ ትርጉም ህይወት፣ ሃብትኻ ምክፋል። ካብ ምውሳድ ዝያዳ ሓጎስ ዝህብ ምሃብ እዩ ይብለኒ ነበረ ኣቦይ። እቶም ኣብ ህይወት ኣገደስቲ ነገራት፣ መሓዙት፣ ስድራ ቤት፣ ሕያውነት፣ ካብ ገንዘብ ንላዕሊ ኣዝዮም ክቡራት እዮም። ሰብ ካብ ሕሳብ ባንኩ ርእሰ ማል ገንዘብ ዝኸበረ እዩ ይብል። ሽዑ ኣነ ኣቦይ ዕቡድ እዩ ይብል ነይረ። እንተኾነ ኣብ ህይወት እዚ ኩሉ ምስ ረኣኹ ቅኑዕ ምንባሩ ፈሊጠ። እንተኾነ ኣብ ልዕሊ ፍስሃ ዝዓሰላ ስድራ ቤትና ደበና ኣንጣጥዩ ነበረ። ጀርመን ኣብ ጸገም ነበረት። ዝሓለፈ ኲናት ተሳዒርና፣ ቁጠባ እውን ተረሚሱ ነበረ። እቶም ዕዉታት ሓይልታት ኪዳን ጀርመን ክትኸፍሎ ዘይከኣል መሕወዪ ኲናት ሓተቱ። 68 ሚልዮን ኣብ ስቓይ ነበሩ። እቶም ኣዝዮም ኩሩዓት ጀርመናውያን ዝተንከፈ ዋሕዲ መግብን ነዳድን ከምኡውን ሰፊሕ ድኽነትን ነበረ። ናትና ስድራ ቤት ማእከላይ ደርቢ እኳ እንተነበረና፣ ምስ ገንዘብና እውን ኣድለይቲ ነገራት ምርካብ ዝከኣል ኣይነበረን። ኣደይ ነቲ ኣብ ጥዑም እዋን ዝጠራቐመቶ ቦርሳን ክዳውንትን ብእንቋቕሖን ጸባን ጠስምን ሕብስትን ክትባድሎ ብዙሕ ኪሎ ሜተር ትጓዓዝ። ኣቦይ ንመበል 13 ዓመተይ እንታይ ከም ዝደሊ ሓተተኒ። ኣነ ሽዱሽተ እንቋቕሖን ጻዕዳ ሕብስትን ጠለብኩ። ጀርመናውያን ሕብስቲ ስገምን ኣናናስን ስለ ዝመርጹ ምርካቡ ኣጸጋሚ ነበረ። ካብ ሽዱሽተ እንቋቕሖ ንላዕሊ ክሓስብ ኣይክእልን እየ። ኣናናስ ርእየ ኣይፈልጥን። ብዝኾነ ካበይ ከም ዝረኸብ ኣይፈልጥን። ሓንቲ ረኺቡለይ። እዚ እዩ ባህርያት ኣቦይ። ንዓይ ሕጉስ ክኸውን ዘይከኣል ዝመስል ነገራት ይፍጽም። ኩሉ ሽዱሽተ እንቋቕሖን ምልእቲ ኣናናስን ብሓንሳብ በሊዐ ኣዝየ ተሓጎስኩ። ከምዚ ዓይነት መኣዛዊ ምግቢ በሊዐ ኣይፈልጥን። ኣደይ ረጊአ ክበልዕ ኣጠንቀቐትኒ። እንተኾነ እዝኒ ዶ ሃብኳ? ኣይፋለይን። ዘሰንብድ ዝቕባበ ብምንባሩ ዘይባላሾ ምግቢ ንምዕቃብ ወይ ንመጻኢ ንምትላም ከቢድ ነበረ። ኣቦይ ካብ ስራሕ ክመጽእ እንከሎ ንጽባሒቱ ዋጋ ዘይብሉ ዝኸውን ባልጃ ምሉእ ባጤራ ይማላእ። ናብ ድኳን ክልእኸኒ እንከሎ ክትገዝኦ ትኽእል ግዛእ፣ ሽዱሽተ ባኒ እንተሎ ኩሉ ምጻዮ፣ ጽባሕ ዋላ ሓንቲ ክህልወናን እዩ ይብለኒ። ነቶም ዕድለኛታት ዝበሃሉ እውን ከይተረፈ ናብራ ከቢድ ነበረ። ጀርመናውያን ተዋረዱን ተቖጥዑን። ሰባት ተስፋ ቆሪጾም ንዝኾነ መፍትሒ ክቕበሉ ድልዋት ኮኑ። ሰልፊ ናዝን ሂትለርን መፍትሒ ከምጽሉ ንህዝቢ ጀርመን መብጽዓ ኣተዉ። ሂትለር ኣብ 1933 ናብ ስልጣን ምስ መጸ፣ ምስኡ ማዕበል ጸረ ሴምነት ኣንቀደ። እዚ መበል 13 ዓመት እዩ። ብባህልና መሰረት ባር ሚትዝባህ ከብዕል ዕድመ ኣኸለ። ባር ሚትዝባህ ማለት ብዕድመኻ እኹል ሰብ ከም ዝኾንካ ንምርግጋጽ እተብዕሎ ጥንታዊ ጽምብል ሃይማኖታዊ እዩ። ባር ሚትዝባህ ትርጉሙ ወዲ 10 ትእዛዛት እዩ ማለት እዩ። እዚ ጽምብል ከም ልሙድ ብግሩም ፈንጠዝያን ምቁር መግብን ሳዕስዒትን ይስነ። ካልእ እዋን ኣብቲ ዓቢ ቤት መቕደስ ሌይፕዚግ እዩ ዝጽምበል። እንተኾነ ግዝኣት ናዚ ምስ መጸ ኣብኡ ምጽምባል ፍቑድ ኣይነበረን። ኣማስያኡ ናተይ ባር ሚትዝባህ ካባና 300 ሜትሮ ርሒቓ ኣብ እትርከብ ንእሽቶ ቤት መቕደስ ተጸምበለ። ነቲ ሹል ካልእ ሽሙ ቤት መቕደስ ቃል ብቓሉ ቤት መጻሕፍቲ ማለት እዩ። ዘመሓድር ራብዓይ መራሒ ሃይማኖት ኣይሁድ በሊሕ ነበረ። ነቲ ኣብ ትሕቲ ቤት መቕደስ ዝነበረ ገዛ ንሓደ ኣቦ ኣካረዮ። ወዱ ነቲ ተኻራያይ ኣቦ ኣብ ጸጥታ ናይ ናዚ ዝሰርሕ SS ዝነበረ እዩ። ኣንጻር ሴማውያን መጥቃዕቲ ክጅመር እንከሎ እዚ ወዱ ሓለዋ እቲ ገዛ ከም ዝህልዎ ይገብር ብምንባሩ እቲ ሹል ቤት መቕደስ ድማ ምስኡ ይሕሎ ነበረ። ነቲ ሹል ከዕንውዎ ምስ ደልዩ ንገዛ ናይቲ ሰብኣይ እውን ምስኡ ከዕንውዎ ኣለዎም። ንስድራ ቤተይን ንኹሎም እቶም ዝሓለፉን ብምብራህ ሽምዓን ጸሎትን ዝካየድ ሃይማኖታዊ ጽምብል ነበረና። ብድሕሪ እቲ ጽምብል ብባህሊ ኣይሁድ ንኹሎም ዝፍጽሞም ተግባራት ሓላፍነት ዝወስድ እኹል ሰብ ከም ዝኾንኩ ተቖጸርኩም። ብዛዕባ መጻኢ ክሓስብ ድማ ጀመርኩም። ንእሽቶ ቆልዓ እንከለኹ ሓኪም ክኸውን ደለኹ። እንተኾነ ተውህቦይ ኣብኡ ኣይነበረን። ኣብ ጀርመን ተምሃሮ ብተኸታታሊ ፈተና ናይ ምዝካርን ውሕልነትን ክእለቶም ዝድህስስሉ ማእከል ነበረ። ኣብኡ ብብሉጽ ናይ ምርኣይን ዓቕምን ምውህሃድን ኢድን ዓይንን ኣነ ብልጫይ ናይ ምርኣይን ምሕሳብን ምዃኑ ወሰኑ። ብሉጽ መሃንድስ ክኸውን እየ፣ እዚ እየ ድማ ክመሃሮ ዝወሰንኩ። ኦልክ ስኩል 32 ኣብ ዝተሰምየ ኣዝዩ ዝበለጸ ቤት ትምህርትን ኣብ ጽቡቕ ህንጻን ክመሃር ተመዝገብኩ። ካብ ቤትና 1 ኪሎ ሜተር እዩ። ናብኡ ክበጽሕ ብእግሪ 15 ደቂቕ ይወስደለይ። ክረምቲ እንተዘይኮይኑ ሌይፕዚግ 8 ኣዋርሕ ኣብ ዓመት ቆራሪት እያ። ወሓዚ ማይ ናብ በረድ ይቕየር። ካብ ቤተይ ናብ ቤት ትምህርቲ ብበረድ ኣንሸራቲተ ብ5 ደቂቕ ይኣቱ። ኣብ 1933 ኣብ ካልኣይ ደረጃ ተመሪቐ ኣብ ሌይፕዚግ ናይ ዩኒቨርሲቲ ዘሰጋግር ቤት ትምህርቲ ክኣቱ እየ። ታሪኽ ዝተፈለየ መስመር ተኸቲሉ እንተዝኸውን ኣብኡ ክሳብ 18 ዓመት ዕድመይ ምስ ተምሃርኩ፣ እንተኾነ ከምኡ ኣይኮነን። ሓንቲ መዓልቲ ናብ ቤት ትምህርተይ ምስ ከድኩ ክመሃር ከም ዘይፍቀደለይ ተነግረኒ። ኣይሁዳዊ ብምዃነይ ተሰጎግኩ። እዚ ነቲ ኣብ ሌይፕዚግ ሓያል መርበባት ርክብ ዘለዎ ጽኑዕ ኣቦይ ቅቡል ኣይነበረን። ኣቦይ ንትምህርተይ ዝኸውን ሓድሽ መደብ መሃዘ። "ኣይትሸገር" በለኒ። "ትምህርትኻ ክትቕጽል ኢኻ፣ ከረጋግጸልካ እየ።" ወረቓቕቲ ሓሶት ተሰኒዑ ብሓገዝ ዓርኪ ስድራ ቤት ካብ ሌይፕዚግ ርሑቕ ደቡብ ኣብ ቱንሊንገን ዝርከብ ኮሌጅ መካኒካዊ ምህንድስና ጀተር ኡን ሺረር ተመዝገብኩ። እዚ ኣብቲ እዋን እቲ ንዓለም ብመካኒካዊ ልክዕነት ዘበርክት ማእከል መበገሲ ቴክኖሎጂ ምህንድስና ኣብ ዓለም ነበረ። ኩሉ ዓይነት ክእመን ዘይክእል ማሽነሪ፣ እተወሳሰቡ መሳርሕታት ሕክምናን ማሽነሪ ኢንዱስትሪ ሰርሑ። ደርሆ ካብ ሓደ መባጽሒ ገመድ ተሳሒባ ከንቲታ ተነጽዩ ተሓጺባን ተጠቕሊላን በታ ሓደ ጫፍ ገመድ ክትወጽእ ይዝከረኒ። ዘይእመን እዩ። ነዞም ማሽነሪታት ንምስራሕ መታን ክኽእል ክመሃር እየ።